አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትምላለህ እሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምውን እታረርህተ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምህረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም በረከት ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። ጉንበት 2 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጉንበት 2 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ጻድቅ ኢዮብ ናይ ትዕግስቲ ኣቦ ቅዱስ ኢዮብ ኣብ ቅዱስ መጽሓፍ ከም ዝተመልከትናዮ ዘይተፈተኖ ነገር የለን። ሓረግ ትውልዱ ከዓ ካብ ኣቦና አብርሃም ይምዘዝ። አብርሃም ንይስሐቅ፣ ይስሐቅ ንኤሳው፣ ኤሳው ንራጉኤል፣ ራጉኤል ንዛራ፣ ዛራ ንኢዮብ ወለዱ። ቅዱስ ኢዮብ ዝነበሮ እስራኤላውያን ኣብ ግብፂ ኣብ ባርነት ከለዉ እዩ። ኣቦና ኢዮብ እዚ ተሪፍካ ዘይብልዎ በዓል ጸጋ ሕያዋይን ንእግዚአብሔር ኣምላኽን ነበረ። ናይ ቅዱስ ኢዮብ ሕያውነት ተመስከረሉ ብሰብ ወይ ከዓ ብፍጡር አንደበት ኣይነበረን፣ ብባዕሉ ብፈጣሪ አንደበት ዳ እምበር። በዚ ዝቐንአ ጸላእ ሰናይ ዲያብሎስ ግን ንቅዱስ ኢዮብ ምእንቲ ክፍትኖ ካብ ኣምላኽ ፍቓድ ሓተተ። ጎይታና ኣምላኽናን ኢየሱስ ክርስቶስ ከዓ ናይ ጻድቅ ኢዮብ ናይ ትዕግስቱ መጠን ክገልጽ ስለ ዝደለየ ሰይጣን ንኢዮብ ብሃፍቱ ፈተኖ። ብሓንቲ ግዜ ከዓ ጀንበር ወይ ከዓ ድኻ ኮነ። ንሱ ግን ንፈጣሪው ኣመስገነ። ሰይጣን ከዓ ቀጸለ። ናይ ኣብራኹ ክፋል እውን ንደቁ ኣስኣኖ። ኢዮብ ግን ሕጂ እውን ተመስገን በለ፣ ኣመስገነ። ኣብ ሳልሳይ ግዜ እውን ሰበይቱ ብቁስሊ ሰብነቱ ብቁስሊ ቆሰለ ሃረሞ። ቁስሊ ሃረሞ እሞ ቁስሊ ክበሃል ከሎ ግን በዚ ዘመን ከም እትርእይዎ ዓይነት ኣይነበረን። ካብ ናይ ሰብ ሕልና ንላዕሊ ዝኾነ ኣጨናቂ ደውየ ሕማም ነበረ እምበር። እዚ ጻድቕ ናይ ሓደ ጎበዝ ዕድመ ዝኣክል ብመከራኡ ጽንዓት እንዳተሰቃየ ንነብሱ ይሓኮ ነበረ። ካብ ኣፉ ግን ተመስገን ምባል ኣየቋረጸን። ኣብ መጨረሽታ ከዓ ሰይጣን ብሰበይቱ መጾ። ንእግዚአብሔር ክሓድ በለቶ ሰበይቱ ድማ ንሱ ግን ከምዚ ኢሉ መለሰላ፣ እግዚአብሔር ሃበ እግዚአብሔር ከዓ ወሰደ፣ ስሙ ዝተመስገነ ይኹን ዝኸበረ ይኹን በላ። ድሕሪ እዚ ኩሉ ነገር እግዚአብሔር ንሰይጣን ካብ ጎደናኡ ኣለየሉ። ጥዕናኡ ከዓ ሃብቱን ደቁን ንኢዮብ መለሰሉ። ካብ ዘለዎ ዕድመ ከዓ 140 ዓመት ወሰኸሉ። ጻድቅን ናይ ትዕግስቲ ሰብ ቅዱስ ኢዮብ ብ248 ዓመቱ በዛ መዓልቲ እዚኣ ዓረፈ። ኣሜን። እግዚአብሔር ኣምላኽና ካብ ናይ ጻድቅ ብኣቦ ትዕግስቲ ዝኾነ ቅዱስ ኢዮብ ትዕግስትን በረኸትን ይኽፈለና። ኣሜን ኣሜን ኣሜን። ጉንበት 2 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ኢዮብ ጻድቅ ናይ ትዕግስቲ ኣቦ ኣባ ቴዎድሮስ ሊቀ ምኔት ናይ ዓቢ ቅዱስ ጳኩሚስ ወዲ መዝሙርን ናይ ኣቡነ ኣረጋዊ ዓርክን ዝኾነ 22 ሰማዕታት ናይ ኣባ ኤሲ ማሕበር። ወርሓዊ በዓላት
ቅዱስ ታዲዮስ ሐዋርያ፣ ቅዱስ ሳዊሮስ ዘአንጾኪያ፣ ቅዱስ ዮሐንስ መጥምቅ፣ ቅዱስ አቤል ጻድቅ፣ አባ ጳውሊ ገዳማዊ፣ አባ ሕርያቆስ ዘብሕንሳ። አሜን። ኣቱም ኣሕዋተይ ብዛዕባ ሓሳረ መከራ ምቕባልን ትዕግስትን እቶም ብስም እግዚአብሔር ዝተዛረቡ ነቢያት ኣርኣያ ይኹንኹም። እንሆ ነቶም ክሳዕ መወዳእታ ዝተዓገሱ ብፁዓን እዮም ንብለኩም። ብዛዕባ ትዕግስቲ ኢዮብ ሰሚዕኩም ኣለኹም። ነቲ እግዚአብሔር ኣብ መወዳእታ ዝገበረሉ ደበሳ እውን ርኢኹም ኣለኹም። ከመይ እግዚአብሔር ለውሃትን ምሕረትን ዝመልአ እዩ። አሜን። በረኸቶም ይሕደረና። ትዕግስትን በረኸትን ናይ ኣቦና ቅዱስ ኢዮብ ናይ ኩሎም ቅዱሳን ብዝለማዓንቲ ዝውዕሉ ወርሓውን ዓመታውን በረኸቶም ይሕደረና። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ደማ ይረክብ። አሜን። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ይተኣርምልይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። አሜን አሜን ለይኩን